ሰላም ዝኸበርኩም ተኸታተልትና፣ ከመይ ትኾኑ ኣለኹም? ሕጂ እምበኣር ፍልይ ብዝበለ ናይ ሎሚ ትሕዝቶና ሞያዊ ምኽሪ ዘድልዮ ኣርእስቲ ሒዝና ኢና ቀሪብና ዘለና። ኣብዚ ሞያዊ ምኽሪ ዘድልዮ ኣርእስትና ንሎሚ ቀሪብናዮ ዘለና ጋሻ ክኢላ ጥዕና ስነ ኣእምሮ ኣቶ ያዕቆብ ሃይለ ክኸውን። ብዘይካዚ ፍልይ ዝበለ ዝገብሮ ናይ ሎሚ ቃለ መሕትትና ድማ ኣብ ጎነይ ክኢላ ናይ ቋንቋ ምልክት ሃርሞኒ መድሕን ኣላ። እሳ ድማ ነቶም ነዚ ቻነል እዚ ዝከታተሉ፣ እንከላይ ነቶም ናይ እዝኒ ናይ ምስማዕ ጸገም ዘለዎም ጽሙማን፣ ነዚ መደብ እዚ ብዘይ ጸገም ምእንቲ ክከታተልዎ ኢልና ዘዳለናዮ ክኸውን። ስለዚ ኣብ ከከባቢኹም ዘለዉ ጽሙማን ነዚ መደብ እዚ ክከታተልዎ ካብ ሎሚ ሸር እንዳገበርኩም ንዖም ክትሕብርዎም በዚ ኣጋጣሚ ንላቦ። ንክልቲኦም እዞም ሰብ ሞያ ያዕቆብ ሃይለ ከምኡውን ሃርሞኒ መድሕን ብስም ተኸታተልትና ነመስግኖም። ንተኸታተልትና ድማ ጽሞና ጌርኩም ብኽብሪ ክትከታተሉና እናዓደምና ንትህቡና ግዜን ፍቕርን ኣዚና ነመስግን። ናብ ዕላልና ክንኣቱ ኢና። ናይ ሎሚ ዕላልና ድማ ሕርቃን ይኸውን። ሓሪቕኩም ትፈልጡ ዲኹም? ሓንሳብ ነዲርኩም ትፈልጡ ዶ? ገጽኩም ታህታህ ኢሉ ይፈልጥ ዶ? ጅማውትኹም ተገታቲሩ ገለ ክትበኣሱ ክትደራበዩ ገለ ሓሲብኩም ዶ ትፈልጡ ትኾኑ? እሞ እንታይ እዩ ጠንቂ ሕርቃን ወይ እንታይ እዩ ሕርቃን? ብኸመይ ኢኻ ካብ ሕርቃን ንዓዳ ካብ ሕማቕ መዓልቲ ድሓን ይበሃል እዩ ብናይ ዓድና ኣዘራርባ። እሞ ከመይ ጌርኩም ኢኹም ካብ ሕርቃንኩም ትወፁ? ሕርቃን ከ እንታይ ዓይነታት እዩ ዘለዎ? ንቡርን ዘይንቡርን ዝበሃል ኣሎ ድዩ? ገለ እዚ ኩሉ ኣብ ናይ ሎሚ ዛዕባና ከነልዕሎ ኢና። እሞ ንምጅማር ሞያዊ ናይዚ ርእስቲ እዚ ኣቶ ያዕቆብ ሃይለ እንኳ ደሓን መጻኻ። እስከ ሕርቃን ክንብል እንከለና እንታይ ማለት እዩ? ሕራይ ሃይለ የቐንየለይ። መጀመርያ እቲ ትርጉም ሕርቃን ክግለጽ ኣለዎ መታን ንኩልና ብሩህ ክኸውን። ሕርቃን ኣብ ስርዓተ መትንና ዝህነጽ ሓያል ስምዒታዊ ግብረ መልሲ እዩ። ከምዚ ክትብሎ ዝጸናሕካ ዳርጋ ሓሪቕካ ከጀሚርካ መስለኒ እዚ መደብ። ንነገር ዝደልየና፣ ማህሰይቲ ዝደልየና ወይ ዘፈራርሓና ምንጉዕባዕ ዝገብረልና ሰብ እንህቦ ዘይምቹእ ኣካላውን ስነ ኣእምራውን ግብረ መልሲ ማለት እዩ። እዚ ብዓውታ ይኹን ብስቕታ ዝግለጽ ክፋል እዩ። ብዓቢ ክፋሉ ግን ከም ዝበልካዮ ታህታህ ይብሉ ገለ ገለ ክትብል ጸኒሕካ እሞኒ ዝዓበየ ክፋሉ ሕማም እዩ ማለት እዩ። ሓተላ ናይ ህይወት እዩ። ዋላ እኳ ዝኾነ ሰብ ክሓርቕ ዝመርጽ እንተዘይኮነ ልክዕ ከም ሓዘን፣ ሓጎስ፣ ዝኽሪ፣ ለውሃት ካብኡ ብዘይንእስ ኣካል ናይ ስምዒት ናይ ህይወትና እዩ ማለት እዩ ሕርቃን። ሕርቃን እዚ ክገብሮ ክእል እየ ክገብሮ ኣይክእልን እየ ትብሎ ስምዒት ኣይኮነን። ከወግዶ ይኽእል እየ ትብሎ ስምዒት ኣይኮነን። ብዘይ ኣፈላላይ ዓቢ ይኹን ቆልዓ፣ ሰብኣይ ይኹን ሰበይቲ፣ ዝተማህረ ይኹን ዘይተማህረ፣ ኣማኒ ይኹን ዘይኣማኒ፣ ሰብኣይ ሰበይቲ፣ ሃብታም ድኻ፣ ኩሉ ዘይፈሊ ኣድማሳዊ ናይ ብሓቂ ፍትሓዊ ዝኾነ ስምዒት እዩ ማለት እዩ። ዋላ እውን ኣብ እንስሳታት ኣሎ ማለት እዩ። ስለዚ እዚ ክበሃል እንከሎ ግን ኣብ ሓድሕድና ዘሎ መጠን ሕርቃን ይፈላለ እዩ። ሕጂ ብዛዕባና ብዙሕ እዩ ዝዛረብ ሕርቃን። ሕጂ ክትዛረብ ትደሊ ኣለኻ፣ እዚ እውን ዳርጋ እሱ ከይኮነ ኣይተርፍን እዩ። ብዛዕባና ብዛዕባ ባህርና ዝዛረብ፣ ኣመለኻኽታና ዝዛረብ፣ ሚዛን ናይ ህይወትና ዝዛረብ፣ ማዕረ ክንደይ ኢና ሓዳጋት ምዃንናን ዘይምዃንናን ይዛረብ። ሕርቃን ሕጂ ሓደ ካብቶም ኣደ መጀመርያ ውልድ ምስ በለ ቆልዓ ተለልዮ ስምዒት እዩ ማለት እዩ። ስለዚ ብዛዕባ ኣተኣላልያ ሕርቃን ምዝራብና እዋ ዳርጋ ታህዋኽ ኣይኮነን ማለት እዩ፣ ምስ ሰብ ዝፍጠር ስምዒት ስለ ዝኾነ። ስለዚ መጠን ሕርቃንካ ንምፍላጥ ግን መጀመርያ እቲ ትርጉም ሕርቃን ምርዳእ ኣገዳሲ እዩ ማለት እዩ። ስለዚ ሕርቃን ንጸላእትኻ እትዕቅቦ ስምዒት እዩ ክንብሎ ንኽእል። ተጓናጺ ባህርያት ዘሰንዮ ወይ ዝቕድሞ ስምዒት እዩ ክበሃል ይኽእል። ሃንደበት ዝባራዕ ስምዒት እዩ ክበሃል ይከኣል። ኩሉ ግዜ ዝፍንጀር እዩ ክንብሎ። ኣንጻር ፍትሒ ዝወሃብ ስምዒት እዩ ክበሃል ይኽእል። ሕነ ንምፍዳይ ዝወሃብ ስምዒት እዩ ክበሃል ይከኣል እዩ። ፈሪሕካ ከም ዘለኻ ዝሕብር ስምዒት ክበሃል ይከኣል እዩ። ምስ ጸለመ ዝተሓሓዝ ስምዒት እዩ። ኣሉታዊ ቃና ዘለዎ እዩ። ንጥዕና ጎዳእ ዝኾነ ስምዒት እዩ። ደምካ ዘፍልሕ ስምዒት እዩ ማለት እዩ። ኣዝዩ ዘርዕድ እዩ፣ ስብእነትካ ዝፈታተን እዩ፣ ኣብ ከባቢኻ ንዘለዉ እውን ዘፍርህ እዩ ማለት እዩ። ስለዚ ካብ ጥቕሙ ጉድኣቱ ዝበዝሖ ስምዒት እዩ ክንብሎ ንኽእል ኢና። ስለዚ ብኸምዚ ክንርድኦ ንኽእል ኣብቲ ኣገላልጽኡ፣ ግን ሕርቃን ልክዕ ከምቶም ኩሎም ስምዒታት ናይ ደቂ ሰብ ንቐጻልነት ውሕስነትና ዘረጋግጽ ስምዒት፣ ምኽንያቱ ኣብ ሓደ ዘሰንብድ ዘርዕድ ኩነታት ከነምልጥ ክንሃድም ዝሕግዘና ስምዒት እዩ ማለት እዩ። በንጻሩ ግን ኣብ ዘይእዋኑ ሞት ወይ ዕረፍቲ ከኸትለልና ይኽእል እዩ ማለት እዩ። ስለዚ ብዘይግቡእ እንድሕር ተጠቒምናሉ ማለት እዩ። ብኻልእ ወገን ጠንቂ ሕማማት ዝተፈላለየ ባህርያትን ክኸውን ይኽእል እዩ። ንኣብነት ወቕዒ ልቢ፣ ስንክልና፣ ዳሕራይ ኣብቲ ሳዕቤናት ንሪኦ ንኸውን፣ ንብዙሕ ነገር እውን ክጸልወና ይኽእል እዩ። እምበኣር ህይወት ብዘይ ስምዒት ሓንቲ ቀዋሚት ነገር ምኾነት ነይራ ማለት እዩ። ስምዒት ሕጂ ገዳሲ እዩ። ንምንታይ ሓሪቐ ኢልካ ኣይትጉሀ። ማዕረ ክንደይ ሰብ ምዃንካ ዝገልጽ ስምዒት ከም ዘለካ እዩ ዝሕብር። ግን ስምዒት ጎዳኢ ኣብ ዝኾነሉ እዋን ጥራይ እዩ ክሃስየካ ዝኽእል እምበር፣ ኣካል ማዕረ ክንደይ ሰብኣዊ ምዃንካ ዝሕብር ስምዒት ምዃኑ ምስትብሃል የድሊ። ግን ጅሆ ናይዚ ስምዒት እዚ ክንከውን የብልናን ማለት እዩ። ዋላ እኳ ዓለም ከም ድላይካ ኣይትኹነልካ፣ ስምዒት ከኣ ብጸዓት እዩ ዝወጽእ። ስለዚ ጸዓትካ ኣይተባኽኖ፣ ኣብ ሓደ ስምዒት ኣይተሕልፎ ማለት እዩ። ስለዚ ሓሳብ ኢልካ እውን ጸዓት ተጥፍእ ኢኻ ማለት እዩ። ብልክዕ፣ ብልክዕ። ምኽንያቱ ሓሳብ ስለ ዝኾነ ንዕኡ ዘድሊ ስምዒት ጸዓት እውን ተጥፍእ ኢኻ ማለት እዩ። ጽቡቕ። ያዕቆብ ሃይለ፣ የቐንየልና። ኣዝዩ ደስ ዘብል መእተዊ ሂብካና ኣለኻ። ሰብ ክሓርቕ ኣለዎ፣ ፍጡር ስለ ዝኾነ፣ ሰብ ስለ ዝኾነ እዩ ዝሓርቕ። ኩሉ ፍጡር ወይ እንስሳ፣ እቲ ህይወታዊ እንስሳ ዝበሃልሲ ይሓርቕ እዩ ኢልካና ኣለኻ። ግብረ መልሲ ናይ ዘይትደልዮ ነገር እዩ እውን ኢልካና ኣለኻ። ስለዚ ሕርቃን ከምኡ እንተኾይኑስ እስከ ዓይነታት ከለዎ ድዩ? ዓይነታት ሕርቃን ኣለዉ ድዮም? ማለት ክነለልዮም ስለ ዘለና ብዙሓት ሰባትሲ ንኹሉ ዓይነት ሕርቃኖም ከኣ ንቡር እዩ ኢሎም ከይርእይዎ ምእንቲ፣ ከም ንቡር እንተ ደኣ ንሕርቃንካ ትርእዮ ኾንካስ ኣብ ካልኦት እውን ጸገም ክተውርድ ትኽእል ኢኻ። ምስ ካልኦት፣ ምስ ሰባት ዘለካ ዝምድና እውን ብኣሉታ ክጽሎ ይኽእል እዩ እሞ፣ ዓይነታት ሕርቃን ዓይነታት ኣለዎ ድዩ? ኣለዎ። እሞ ዓይነታት ተልይዎስ ኣላልየና በል። ሕርቃን ዓይነታት ኣለዎ። ሕጂ በቲ ዝንጸባረቖ ኢና ክንገልጾ ማለት እዩ። እዚ እቲ ሓደ ሃንደበታዊ ነድሪ ክኸውን ይኽእል እዩ። እዚ ካብ ሓደ ዘሳቐየካ ወይ ዘፍርሃካ ነገር ካብኡ ክትቁጠብ ኢልካ ተርእዮ መልሰ ግብሪ እዩ ማለት እዩ። እዚ ብፍጻሜ ዝድረኽ እዩ ማለት እዩ። እቲ ሓደ ብፍላጥ ክኸውን ይኽእል እዩ። መልሰ ተግባር ንሓደ ፍሉጥ ዘይፍትሓዊ ተግባር ኣብ ልዕሌኻ መጉዳእቲ ክኸውን ይኽእል፣ ዓመጽ ክኸውን ይኽእል እዩ። ኣብዚታት ኣብ ዘጓንፈካ ከኣ ዝንጸባረቕ ክኸውን ይኽእል እዩ ማለት እዩ። እቲ ሓደ ተገንዝባዊ ክኸውን ይኽእል እዩ፣ ብተፈጥሮ ዝመጽእ፣ ግንዛቤያዊ ዓቕሚ ጉድል ንምስ ዝበሉ ሰባት ዝመጽእ ዓይነት ሕርቃን እዩ ማለት እዩ። ስለዚ በቲ ዘርእይዎ ነገራት ግን ኣብ ሰለስተ ክንመቕሎም ንኽእል ኢና ማለት እዩ። ሕጂ እቲ ልኡም ኣገላልጻ ሕርቃን ኣሎ ሓደ። እዚ ብዝሕታለ፣ ጎቦ ጎቦ ብምዝራብ፣ ተንበርካኽነት፣ መጠን ዘይብሉ ባህርያት እናርኣኻ፣ ስነ ኣእምራዊ ምንሻው፣ ኣብ ከብድኻ ምዕቋር፣ ነብስኻ ምውቃስ ዝኣመሰለ ምልክት ዝረኣዮ ልኡም ኣገላልጻ ሕርቃን እዩ ማለት እዩ። እቲ ካልኣይ ጎነጻዊ እዩ ማለት እዩ። ሕጂ እዚ ብምሽዳድ ክኸውን ይኽእል እዩ፣ ብኣዕናዊ ዝኾነ ባህርያት ክረአ ይኽእል እዩ። ካልእ ካብ ዓቕሙ ንላዕሊ ዝመጣጠር ዓይነት ባህሪ እንዳርኣየ ክኸውን ይኽእል እዩ። ሃሳይ ክኸውን ይኽእል እዩ። ስስዐ እውን፣ ብስስዐ እውን ክግለጽ ይኽእል እዩ። ብምፍርራህ፣ ዘይፍትሓዊ ወቐሳ፣ ልዕሊ ዓቐን ምቕጻዕ ክንጸባረቕ ይኽእል እዩ ማለት እዩ። እቲ ርጉእ ዝበሃል ግን ብወቐሳ ኮይኑ ምስ በደለካ ተግሳጽ ክገብረልካ ክጓየ እንከሎ ዝረአ ማለት እዩ። ሓደ ሰብ ትብድሎ እሞ፣ ትብደል እሞኒ እቲ ክወቕሱኻ ከምዚ ጌርካኒ፣ ከምዚ ጌርካኒ ክበሃል እንከሎ ማለት እዩ። ብመቕጻዕቲ እውን ክንጸባረቕ ይኽእል እዩ። ቆልዓ ጸገም እንተገይርልካሲ ካብ ጸወታ ትኽልክሎ ንኣብነት፣ ብሕማቕ ባህሪ ዓው ኢልካ ኸኣ፣ "ወይ ኣሎ፣ ከምዚ ኣሎ፣ ከምዚ ኣሎ" ክትብል ከለኻ ኸኣ፣ እዚታት ከኣ ሓደ ምስቲ ርጉእ ዓይነት ተባሂሉ ክግለጽ ይኽእል እዩ ማለት እዩ። እዚ እቲ ዓይነታት እዩ። ዓይነታት እዩ። ጽቡቕ። ጽቡቕ። ያዕቆብ ሃይለ፣ ሕርቃን ነጊርካና፣ ዓይነታቱ ነጊርካና፣ የቐንየልና። ወዲና ዲና? ኣለና፣ ንቕጽል። ክሳብ ሕጂ እኮ ይሓረኩን ይጻወረካ ኣለዎ። ውጥ ውጥ ይብል ኣሎ ኣእዳውካ። ጽቡቕ። እሞ እስከ ግን ተኸታተልትና ከዓ ሓንቲ ነገር ክነግሮም ኣለኒ መስለኒ። እዛ ኣብ ጎንና ደላ ቋንቋ ምልክት ጌራ ትሕብር ዘላ፣ እሳ እውን ንጽሙማን እያ ደኣ ትነግር ዘላ እምበር ጽምምቲ ኣይኮነትን። ሃርሞኒ። ኦኬ። ጽቡቕ ትከታተልዋ ክትህልዉ ተስፋ ንገብር። እስከ ኣብ ሕርቃን እንተ ደኣ ኣቲና፣ ስለምንታይ ኢና ንሓርቕ ወይ እንታይ እዩ እቲ ጠንቂ ናይ ሕርቃን? ብኸመይ እዩ ዝብገስ ሕርቃን? ግድን ድዩ ክብገስ ዘለዎ? እዚታት ከኣ ምፍታሽ የድልየና እዩ። ጠንቅታት ሕርቃን ኢልና ብሓፈሽኡ ከም ኣርእስቲ ክንሕዞ እሞ፣ ኣብኡ ምናልባት ግድን ዲና ክንሓርቕ ዘለና? እንታይ እዩ እቲ ዘሕርቐና ነገራት? ካብ ሰብ ናብ ሰብ ከይፈላለ ድዩ? ንሓደ ዘሕርቖስ ንኻልእ ከይሕርቖ ይኽእል ድዩ? እዚታት ገለ በሎም እስከ ንተኸታተልትና። ምኽንያቱ ብዝተፈላለየ ነገር ትጋራጮ ኢኻ። እዚ ሕርቃን ገለ ካብቲ ኣብ ማሕበራዊ ርክባትና ቀንዲ ጸገም ዝፈጥር ስምዒታት እዩ እሞ፣ ካብቶም ቀንዲ ስምዒታትና እሱ እዩ እሞ፣ ስለዚ ጽቡቕ ገይሮም ክፈልጥዎን ክኣልይዎን ስለ ዘለዎም፣ ኣብዚ እውን ገለ ክትብለና ኢኻ። ሕራይ፣ መበገሲ ሕርቃን ዝተፈላለየ እዩ። ሕጂ ብፍጻሜ፣ ብዘይፍትሓውነት፣ ካብ ናይ ምግንዛብ ዓቕሚ ዝነቕሉ ክኾኑ ይኽእሉ እዮም። ግን ሓደ እቲ ብዙሕ ግዜ ዝረአ ተበዲለ ካብ ዝብል ስምዒት እዩ ዝነቅል። ካልኣይ፣ ሓደ ሰብ ንኣብነት ንብረትካ ትህቦ እሞኒ፣ ብሽግለታኻ ትህቦ ሃይለ፣ የብልካን። ንሓንታ በትርኻ ዋላ ትህቦ፣ ሰይርልካ መጽእ ማለት እዩ። ሕጂ ከመይ ምተሰማዓካ? እዋ፣ ኣጋጣሚ ኮይኑ ኸዓ ንብረትካ ብተፈጥራዊ ሓደጋ ዓኑ። ኣነ ዶ ዝፍደ ካልእ ከይኣኽለኒ ገለ መለ ትብል ተለኻ ኮንካ፣ እዚ እውን ሕርቃን እዩ ዘቃልዕ ማለት እዩ። ካልእ፣ ብሸለልትነት ምስ ዝባላሾ ንብረት እውን፣ ነብስኻ ክትወቅስ ትኽእል ኢኻ፣ ክብለካ ይኽእል እዩ። እቲ ደረተይ ተጣሒሱ ዝብል ስምዒት እዩ መሰረቱ ዘንቅሎ። ሕነ ንኽትፈዲ ኢልካ እውን ክኸውን ይኽእል እዩ። ካብ ሓዘን፣ ካብ ሓደጋ ንምክልኻል ኢልካ እውን ክረአ ይኽእል እዩ። ግን ዕድል ወይ ኣጋጣሚ እውን ንሕርቃን ከቃልዑኻ ይኽእሉ እዮም። ንኣብነት ፖሊስ ትኸውን። ተደጋጋሚ ዓመፅ ኣብ ዘጓንፈሉ ኣጋጣሚታት ትሳተፍ ትኸውን። እዚታት ብሰንኪ እቲ ዕድል ትረኽቦ ዘለኻ ንኸምኡ። መምህር ትኸውን። ብዙሕ ክሕዙ ዘይክእሉ ተምሃሮ ናይ ተገንዝባዊ ዓቕሚ ጸገማት ዘለዎም ክህልዉኻ ይኽእሉ። ንዖም ከተረድእ ክትብል ትውዕል ትኸውን። ሕጂ እዚታት ቀሊል ዘይክኸውን ይኽእል እዩ ማለት እዩ። ካልእ ኣሉታዊ ኣመለኻኽታ ማለት እዩ። ሎሚ ክትስእ ከለኻ እንታይ ኢልካ ተሲእኻ ትኸውን ሃይለ? ኣታ እቲ ጃክ ይሰልጠና ድኸውን፣ ቆጸሩ ይሕብር ድኸውን እናበልኩ ተሲአ። ስለዚ ብዘሕርቕ ኢኻ ዳርጋ ተበጊስካ ማለት እዩ ብኣሉታዊ። ስለዚ እንታይ እዩ፣ ሕማቕ ሓሲብካ ምትሳእካ ኣሎ። እታ መዓልቲ ሲ ብሕማቕ ትሪኣ። ዋ፣ ጽቡቕ እኮ ኣብ መኻዚኖ ይርከብኒ። ጽቡቕ ብሳንታታት ኣይሸጡልካን እዮም እንዳ ድኳን። ስለዚ እቲ ኣሉታዊ ኣመለኻኽታ ኣሎ ሓደ ማለት እዩ። ኣብ ህይወት ኩሉ ኣዕናዊ ኣይኮነን ነገራት። ግን ንእሽቶ ጸገም የለን ማለት ግን ኣይኮነን። ስለዚ ሓደ እቲ ኩሉ ግዜ ጽቡቕ ጥራይ ምምናይ እውን ናብ ሕርቃን ክወስደካ ይኽእል እዩ። ንእሽተይ ጸገም ኣብ ተጓንፈካ ሲ ባዕባዕ ክትብል ትኽእል ኢኻ። ካልእ ዝቕስቡኻ ነገራት እውን ኣለዉ። ሃይለ፣ እንታይ ኢኻ እዚ ሰሙን እዚ ክትበልዕ ቀኒኻ? ኣይዘከርኩን። ኣይዘከርካን። ሽሮ ጥራይ በዚሕኒ ገለ ትብል ተለኻ፣ ብሓደ ዓይነት መገዲ ምኻድ፣ ሓደ ዓይነት ምግቢ ምዝውታር፣ ምሉእነት ምጽባይ ብቐሊሉ ከሕርቐካ ክእል እዩ ማለት እዩ። ስለዚ ብገዛእ ርእስኻ ጥራይ ከኣ ምሕሳብ እውን ሓደ ከሕርቐካ ዝኽእል ነገር እዩ። ካልእ ሰብ ንድሌታትካ ክብል ከም ዝተፈጥረ ብዛ ዓለም ጌርካ እንድሕር ትወስድ ኣለኻ ወይ ትሓስብ ኣለኻ ኮንካ፣ እዚ ሕርቃን ካባኻ ብዙሕ ክርሕቕ ኣይክእልን እዩ ማለት እዩ። ስለዚ ነግራም ዲኻ ኢሎ? እዋ፣ ሰባት ሕያዋይ እዮም ዝብሉኒ። ሕጂ ሰባት ሕተት እሞ ሕያዋይ ተኢሎምኻ እኳ ደሓን እንዲ። ኢሎምኒ። ነግራም ኢኻ እንተ ደኣ ኢሎምኻ ግን ሓቀኛ ኩን፣ ተቐበላ፣ ዘሕርቕሲ የብላን እንድሕር ነግራም ኮንካ ማለት እዩ። ኦኬ። እቕበል ኣለኹ። ኣነ እኳ ነግራም ኢኻ መስለኒ። በቃ፣ ተቐቢለ ኣለኹ። ሕጂ እዚ እንታይ እዩ? ንኣብነት ብዛዕባ ጸገምካ ንሰባት ትሓቶም እሞኒ ከምዚ ኢኻ እንተ ኢሎምኻ ዘኾሪ የብልካን። እቲ ዝኾንካዮስ ርእዮም ነጊሮምኻ ኣለዉ ማለት እዩ። ካልእ ጌጋ መድሃኒታት ምውሳድ፣ እዚ ካፌይን፣ ኣልኮል፣ ገለ ዝበሃል ትሕዝቶ ዘለዎ ኒኮቲን፣ እዚኣቶም እውን ንሕርቃን ከቃልዑና ይኽእሉ እዮም። እዚ ካልእ ሕማም፣ ቅዛነት፣ ድኹም ናይ ምብህሃል ዓቕሚ እንተ ደኣ ኣለካ ኮይኑ፣ ቀጻሊ ድኻም ከኣ ሸውዓተ መዓልቲ ብሰሙን 10 ሰዓት ንመዓልቲ ትሰርሕ ተለኻ፣ ነዛ እንታይ እዮም ዝብሉ ገሊኦም፣ ነዛ ንምጥራጥ ስኢንና ዝብሉ፣ ከምኡ ዕድል እንድሕር ትስእን ኣለኻ ኮንካ፣ ነታ ግዜ ነዛ ነብስኻ እውን ከሕርቐካ ይኽእል እዩ። ስለዚ ዘዕግብ ሓገዝ እንተ ደኣ ዘይብልካ ኮይኑ ከዓኒ፣ ማለትሲ ኩሉ ግዜ ትወቅስ፣ ኣነ ንዓይ ቁሊሕ ዝብለኒ ዘየለ፣ ኣነ ከምዚ ኮይነ እንተ ደኣ ትብል ኣለኻ ኮንካ ከዓኒ፣ ንሕርቃንን ንቓንዛን ቀረባ እዩ ማለት እዩ። ስለዚ ብዙሕ ክኸውን ይኽእል እዩ እቲ መበገሲ፣ ግን መሰረቱ ኣብ ኣመለኻኽታና እዩ ዝምርኮስ ክንብሎ ንኽእል፣ ካብዞም ኩሎም ርኢና ማለት እዩ። እዚኦም እዮም ብዓይኒ ኣመለኻኽታ ንሪኦ ስለ ዘለና ማለት እዩ። ሓደ ሓደ ግዜ እውን ገለ ገለ ሰብ ጠንቁ ዘይፍለጥ ይኽእሉ ክሓርቕ ይኽእል እዩ። ጠንቁሲ ኣየስተውዓለሉን ክኸውን ይኽእል እምበር፣ ጨና ክኸውን ይኽእል፣ ብርሃን ክኸውን ይኽእል፣ ለቢስዎ ዘሎ ነገር እውን ክኸውን ይኽእል እዩ። ስለዚ ሲ ከባቢኻ እውን ከባጋግሰልካ ይኽእል እዩ። ልክዕ። ጽቡቕ፣ ካብዚ ክትብሎ ዝጸናሕካ ናይ ብሓቂ ኣብ ዝተፈላለየ ኣጋጣሚታት ዘስተብሃልክዎ ወይ ኣብ ዝተፈላለየ ኣጋጣሚታት እውን ነስተብህሎ ንኾንና ኩላህና ተኸታተልቲ፣ ዘሕርቐና ነገር ቀልጢፉ ንነብስና እንታይ ሽሙ ዝገብር ሲ ኣስተብሂልና ኣለና ካብዞም ጠንቅታት። ንኣብነት ኣብ ዝተፈላለየ እዚ ንቕፌታ፣ ርእሰ ንቕፌታ ገለ ዝበሃል ንብዙሓት ሰባት ከሕርቖም ትጽበ ኢኻ። ከምዚ ዝበልካዮ እዩ። ካልእ እውን እዚ ድሕርካ ዝበልካዮ ኩነት፣ ኣብ ምቹእ ኩነት ተደልያ ኣብ ጥቓ ትኪ ደሎ ቆልዓ ይተኪ ይበሃል። ሕጂ እቲ ኩነታት እዩ ግድዶ እዩ፣ ቀልጢፉ ንክበኪ፣ ቀልጢፉ ንክቁጣዕ ማለት እዩ። ካልእ እውን ኣብ ኣከዳድና እውን ኣሎ፣ ጸቢብ ክስትሞ ምምላስ፣ ብራቴሎ ድዩ ጸቢብ ወይ ዝኾነ ንዓኻ ባህ ዘይብለካ ጫማኻ ጸቢብ እንተኾይኑ፣ ኩሉ ግዜ ናይ ምጽዋር ዓቕምኻስ የጋድድዎ ስለ ዝኾኑ፣ ጠንቂ ሕርቃን ክኾኑ ይኽእሉ እዮም ኢልካና። ጽቡቕ፣ ክነስተብህለሉ ዝግብኣና እዩ። እሞ ዝተረፎ የብሉን ዝሕርቃን፣ ዳርጋ ካብ ጽፍሪ እግሩ ክሳብ ጸጉሪ ርእሱ ርኢናዮ ኣለና። ከመይ ጌርካ ኢኻ ኣለይ መለይ ትብሎ? ክንሓርቕ ንቡር እዩ፣ ምኽንያቱ ደቂ ሰባት ስለ ዝኾንና ምስ ስምዒታትና ስለ ዝዛመድ፣ ተጠመና ክንሓርቕ፣ ተጸበበና ክንሓርቕ፣ ከምቲ ዝሓሰብናዮ ተዘይኮነ ኩነታት ክንሓርቕ፣ ኩሉ ክንሓርቕ ናይ ግድን እዩ። ግን ከመይ ጌርና ኢና ንኣልዮ? ከመይ ጌርና ነመሓድሮ? ምኽንያቱ እንታይ ክመጽእ ይኽእል እዩ? ኩላህናስ ናብ ብስጭት፣ ናብ ጎነጽ ክሰግር ስለ ዝኽእል፣ ገና ኣብ ዝተሓተ ዓቕሙ እንከሎ ነቲ ሕርቃን ንኣካልናን ንኻልኦትን ኣብ ዘይጸሉ ኩነታት ክንገብሮ ክንክእል ኣለና። እሞ ኣተኣላልያ ሕርቃን፣ ኣቆጻጽራ ነብስኻ ምቁጽጻር ከመይ ክኸውን ዘለዎ፣ እዚ ኸኣ ገለ በለና። ምናልባት ብግዜ ክንልክዖ ኸኣ ኣገዳሲ እንድዩ። ትማሊ ሓሪቕካ ነይርካ ትኸውን ኢኻ። እታ ናይ ትማሊ ሕርቃን ንሎሚ እንታይ ገይራትካ፣ ንጽባሕ እንታይ ፋይዳ ኣለዋ ምስትብሃል ኣገዳሲ እንድዩ። ሂስትሪ ናትካ። እወ፣ ሕጂ ክዝክሮ ይደልን እየ። ብዙሕ ግዜ እኮ ንሕርቃን ሰብ ክዝክሮ ይደልን እዩ። እታ ሕሪቓቶ ዝነበረ የብሉን ይብሉ። እዚኣሲ ደይምዝካራ ሓይሽ እዩ ዝመርጽ ሰብ ብዙሕ ግዜ። ሕጂ እንታይ እዩ ሕርቃን ምውጋድ፣ ደው ምባል፣ ድሓር ከኣ ምስ ሰባት ከመይ ጌርካ ትላዘብ ከኣኒ ምስትብሃል ኣገዳሲ እዩ ማለት እዩ። ስለዚ ምውጋዱ ክንብል ከለና ደጊምካ ምሕሳብ፣ ተርብሓካ ዶ እዛ ሕርቃን እዚኣ? ጣዕ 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 ኢልካሲ የርብሕ ድዩ? ዳሕራይ ዘየድሊ ጥሜት ምውጋድ። ማለት እንድሕር ጠሚኻ እውን ብዙሕ ግዜ ኣብቲ ክሳብ ሰዓት 1፣ ሰዓት 2 ከይተመሳሕካ ተጸኒሕካ፣ እሞ ኸዓ ከይቆረስካ ተወጺኻ ዘሎ ክሳብ ትበልዕ ዘሎ፣ ዋላ ድስቲ ከብልዓካ ደሊ እዩ። ሕጂ ዘየድሊ ጥሜት ከኣ ክውገድ ክኽእል ኣለዎ። እቲ ደው ነብሎ ንብል ዘለና ከኣ ዘቖጥዓካ ብልሳንካን ብተግባርካን ክትቆጻጸሮ ክትክእል ኣለካ። ወጠምጠም ምውጋድ። ወጠምጠም ከኣ እኮ ናብ ዘይተደልየ ሕርቃን እዩ ዝመርሓካ። ኣብቲ ናብቲ ክትብል ከለኻ ሰባት ብግቡእ ኣይትላዘብን፣ ኣብ ደይ ቦታኻ እንደይትእቶ ምስ በሉኻ ሽዑ ኣብ ቦታኻ ዘለኻ መሲልካ ጸንሕ፣ ጣዕጣዕ ኢልካ ክትከይድ ትኽእል ኢኻ። ስለዚ ወጠምጠም ምውጋድ እውን ኣገዳሲ እዩ። ምስ ካልኦት ኣብ ትላዘበሉ ድማ ስምዒት ካልኦት ክትርዳእ ኣለካ። ዋ፣ ንስኻ ትሓርቕ እንዲኻ ኢለ። ዋ፣ ካልኦት ከኣ ሓርቁ እዮም። ትሕጎስ ዶ? ሕጎስ እዮም ከኣ ካልኦት። ስለዚ ብዛዕባ ዘለካ ሕማቕ ባህሪ እውን ክትርዳእን ክትፈልጥን ከኣ ክትክእል ኣለካ። እዚኣቶም እቶም ኣዕኑድ ክኾኑ ከለዉ፣ ከምቲ ዝበልናዮ ኣቐዲምና፣ ኣደ መጀመርያ ውልድ ምስ በለ ህፃን እተለልዮ ድምፂ፣ እዚ ስምዒት እዩ ኢልና ነርና። ቆልዓ ጫት ጉልጉለት ሓሪቑ ሓሪቑ ገለ መለ እየን ዝብላና። ሕጂ ተሓሪቑ ሲ እታ ቀዳመይቲ ስምዒትና እያ። ተሓጒሱ ሳሕቲ ኢና ንሪኣ፣ ምሽ ብፍላይ ንቆልዓ ፍሽኽ ኢሉ ገለ ሲ ቁሩብ ግብዝ ምስ በለ ገለ ኢኻ ትርኢ። ሕጂ ቀላል ስለ ዘይኮነት ኣብ ቆልዑት ምትኳር እውን ኣገዳሲ እዩ። ስለዚ ናይ ንግሆ ስምዒት ስለ ዝኾነ ሲ ብንግህኡ ኣብ ቆልዑት ኣስተብሂልና ኣብ ቆልዑት ዝግበር ኣተኣላልያ ዳሕራይ ከዓ ምስ ሰብ ነፈኻኢልና ኩሉ ክንሕዞ ንኽእል ማለት እዩ። ስለዚ ቆልዑት ቀንጠብጠብ ክብሉ ዕድል ክትፈጥረሎም የብልካን ማለት እዩ። ምስ መዛንኦም ክተሃራርሙ ከም ዘይብሎም ክትሕብሮም ኣለካ። ንኣብነት ሓሪቖም ገለ ጠለባት ከብሉ ከለዉ ባባ ካሪመለ ባ ገለ ክብሉካ ከለዉ ሃይለ ምስ ሓረቑ ከመይ ኢኻ ትገብር? ገሊኡ እኳ ፊት ትገብረና ገለ ግን መሊሱ ንዓኻ የሕርቐካ እዩ። ከምዚ ኣሮጋንት ዝኾነ መልሲ ትቦም ኢኻ። እስከ ስባ ሰብ ኮፈል ገለ ትብል። ሕጂ እንታይ እዩ ሓሪቖም ዘንፀባርቕዎ ባህሪ ከም ቅቡል ክውሰድ የብሉን። መዝመዝቲ እዮም ቆልዑት ናይ ብሓቂ ማለት ከምዚኣ እንተገይረ ከምዚኣ ክግበረለይ ኢሎም ስለ ዝኣምኑ ምንም ክብሉ ከለዉ ሲ ንዕኦም ደም ዘየውፅኦም ኮይኑ እቲ ተግባር ሸለል ክበሃሉ እዩ ዝግብኦም። ንነፍሲ ወከፍ ዝህብዎ ግብረ መልሲ እንተደኣ ትምልሰሎም ኣለኻ ኮንካ ሓራቓት ናይ ምዃን ዕድሎም ዝለዓለ እዩ ማለት እዩ። ካልእ ዳኛ ስምዒትካ ምዃን እዛ ዝገበርካያ እኳ ኦስገበ ለበለ ዓው ኢልካ ድምፂ ብኸምኡ ድዩ ክግለፅ ዘለዎ? ምናልባሽ ብኸምኡ እዩ ዝምዕብል እኮ እቲ ሕርቃን እኮ ሕርቃን ኢድካ ሰው እንዳበልካ ከም ዝግለፅ እንዳተፃፋዕካ ከም ዝግለፅ እኮ ዳዕበኻሉ እዩ። ስለዚ ዳኛ ስምዒታትካ ምዃን ክሳብ ዝተኻእለ መጠን ከዓ ምስ ቆልዑት ብኽፉት መንፈስ ምዝርራብ ኣገዳሲ እዩ ማለት እዩ። ብግቡእ ምርዳእ ከዓ ድሓር እቲ ፅቡቕ ምጉላሕ ንፅቡቕ ፅቡቕ በሎም ንሕማቕ ሕማቕ በሎም። ሕማቕ ሰሪሑ ከሎ ፅቡቕ እንድሕር ትብሎ ኣለኻ ኮንካ ትሃስዮ ኣለኻ። ክንዲ ኣብ ሽግር ምትኳር ከዓኒ ኣብ መፍትሒ ምትኳር ኣገዳሲ እዩ ማለት እዩ። እዚ ንቆልዑት ደቂ 3 ወርሒ እንከለዉ ትሒዝካ ክትልምምድ ክጅመር ይከኣል እዩ። ንቆልዓ ብህዱእ ድምፂ በኺ ምን ኢሉ እሞ ዋይ በኺ ገለገለ እንዳበልካ ተብተብ እንዳበልካ ምልዓል ኣየድልን እዩ። ሓደ ቁሩብ ግዜ ክትቦም ኣለካ። ካልኣይ ብትሑት ድምፂ ትሑት ልሳን ህዱእ ብዝኾነ ካልእ መሃሪ ዝኾነ ኣጋጣሚታት ምፍጣር እዩ ማለት እዩ። ንኣብነት ምስ ወድኻ ተፃወት እንዶ ሰዓሮ ምስ ሰዓርካዮ ዋ እንታይ ተሰሚዕካ በሎ። ስምዒቱ ክነግረካ እዩ እንድሕር ሓሪቓቶ ዋ ካልኦት ከዓ ከም ዝተጓኒፍዎም ከምዚኦም ዝኾኑ ክሓርቁ ክእሉ እዮም። ስለዚ እዚ ስምዒት እዚ ናይ ሓባር እዩ ናይ በይንኻ ኣይኮነን ገለ ክትብሎ ኣለካ። ካልእ ኣብነታዊ ምዃን ማለት እዩ። ኣነ ዝብል መረዳእታ ክህልወካ ኣለዎ። እዚ ወዲ ከምዚ ገለ መለ እዚ ንዓይ የሕሪቕኒ እዚ ከምዚ ገለ ገይርኒ ክትብል ከለኻ እቲ ሕርቃን ናይ ካልኦት ጌርካ ተላግቦ ኣለኻ። ኣነ እኮ ንዓኻ ክሕርቀካ ተኾይነ ክልቴና ንዘራረብ ስለ ዘለና ኢና። ስለዚ እንታይ እዩ ኣነሲ ከምዚ ምስ ኮንኩ እየ ሓሪቐ ንዓይ ንያዕቆብ ብግቡእ ስለ ዘይተረዳእክዎ እየ ሓሪቐ ደኣ ክትብል ኣለካ እምበር ንዓይ እዚ ብሰዓቱ ስለ ዘይመፅኣኒ ከም ስለ ዝገበረኒ ብሰንኪ እዚ ሓሪቐ ትብል ተለኻ ናብ ካልኦት ተላግብ ኣለኻ ማለት እዩ። ስለዚ ስምዒትካ ብግቡእ ምግላፅ እዩ እቲ ክስታይ። ግን ንቆልዑት እቲ ጠንቂ ምልላይ ኣገዳሲ እዩ። ምክንያቱ ቆልዑት ሓሪቖም ኢልካ ከዓ ሸለል ጠቕሊሎም ክበሃል ኣለዎም ኣይኮንና ንብል ዘለና። ሓደ ሰብ ክጎድኦም ዝደለየ ዝፈተነ ከይህሉ ካልእ ከዓ ተዓሻ ታስዲ ገለ ምባል ከዓ ነዚታት የጋድዶ እዩ ነቲ ባህርያቶም ማለት እዩ። ካልእ እውን ድላዮም ስለ ዘይረኸቡ እውን ክኾኑ ይኽእሉ እዮም ማለት እዩ። ስለዚ ኣብቲ እዚ ንቆልዑ ዝምልከት ክኸውን ከሎ ንዓበይቲ ሕጂ ምስ ዓበኻ እንድዩ ከይዓበየ ከሎ ይነዕብዮ ነቲ ሕርቃን ኢና ክንብል ፀኒሕና። ምስ ዓበየ ኸ እንታይ እዩ ዝግበር ኢና ክንብል ዘለና። ስለዚ ጥዕናኻ ንክትሕሉ ሰላም ንክትረክብ ሕርቃን ክበኒ እንተኮይኑ ኣብ ኣርባሒ ንክትገብሮ ተደኣ ኮይኑ ወይ ናብ ዝቕይሩኻ ሓሳባት ነዚ ኣርባሒ ናብ ጥቕምኻ ንክውዕሉ ዝሕግዙ ሓሳባት ገለ ክንጠቅስ ኢና ማለት እዩ። እዚ ብሓሳብ ማለት እዩ። ስማዕ እንዶ ብርግፅ ብዘይ ፍቓድካ ንዓኻ ዝኾነ ሰብ ክሕርቀካ ዝኽእል ሰብ የለን። ሓቂ ድዩ? ብዘይ ፍቓድካ ማለት እዩ። ብዘይ ፍቓድካስ ክሕርቀካ ዝኽእል የለን። ብዙሕ ግዜ የሕሪቑኒ ገለ ኢና ንብል ንሕና። እዚ ግን ጌጋ እዩ። ዝኾነ ሰብ ኩነት ፍጻሜ ኣብ ልዕሌኻ ሓይሊ ዘለዎ የለን። እንታይ እስኻ መኪና እኮ ኣይኮንካን ንመመፂ ሓደ ውልዕ ውልዕ ደብለካ። ስለዚ እዚ እንታይ ማለት እየ እንተ ደኣ እዚ ስምዒት እዚ ተሓተትቲ ናይዚ ስምዒት እዚ ንኻልኦት ጌርካዮም ኣብቲ ጉዳይ ኣለኻን ማለት እዩ። ንክትሓርቕ ዝገበረካ እኳ እስኻ ስለ ዘለኻ እዩ። እስኻ ኣለኻ ካልእ ከዓ መፂኡ ኣሎ። ስለዚ ኣብቲ ጉዳይ ተዋሳኢ ኢኻ። ንኻልኦት ዕድል እንተ ደኣ ፈጢርካ ግን ተሓታቲ ናይቲ ስምዒትካ ኣይትኸውንን ዘለኻ ማለት እዩ። ስለዚ እንተ ደሊኻ እቲ ዝሓሸ፣ እቲ ዝሕሸካ ክትመርጽ ኣባኻ እዩ ዝምርኮስ ማለት እዩ። ስለዚ ሲ ብዘይ ፍቓድካ ድውላዕካ የለን። ካልእ እንታይ እዩ? ሕርቃን ተመላሲ ወይ ተገልባጢ እዩ ክንብሎ ንኽእል ኢና። ልክዕ ከም ፍቕሪ። እንታይ እዩ? ዝዘራእካዮ ኢኻ ትዓጽድ። ሕርቃን ተገልባጢ ወይ ተመላሲ እዩ ክንብል ከለና፣ ልክዕ ከም ፍቕሪ ዝዘራእካዮ ኢኻ ትዓጽድ። ሰብ ዝሃብካዮ እዩ ዝምልሰልካ። ቡቡብ ቡቡብ እናበልካ እንደምጽኣ። ቡቡብ ክብለልካ እንታይ ደኣ ክብለልካ እዩ እሞ። ስለዚ ስምዒት ተገልባጢ እዩ። ፍቕሪ እንተ ደኣ ሂብካዮ ኸኣ፣ እዋ፣ ፍቕሪ እዩ ዝምልሰልካ። እታ እዚኣ ስረያ እንዲ ፍሽኽ ፍሽኽ ትብል ደስ ክትብለካ ገለ እንዲኣ ትብል። ስለዚ ፍቕሪ ተዋሂብካ ኣለኻ፣ ፍቕሪ ተናዲ ኣለኻ ማለት እዩ። እዚኣ ጸዋግ ገለመለ ተኢልካ ኸኣ ማለት እዩ እኳ እዩ። ስለዚ ሲ ተመላሲ እዩ። ሕርቃን ንምእላይ ብዙሕ ዓይነት ኣገባባት ከም ዘሎ እንዲ፣ ግን ለዞም ነጥብታት ንጠቕሶም ዘለና እቶም ኣብ ኣተሓሳስባና ዝምርኮስ ጌጋ መረዳእታን ሕርቃን መበገሲ ክኾኑ ዝኽእሉ እዮም ማለት እዩ። ሕጂ ገንዘብ ጥራይ እዩ ዝብል እምነት እውን ይህልወና። ንኣብነት ዋላ እኳ ገንዘብ ብዙሕ ነገር ዝምልእ እንተኾነ፣ ክትረክብ፣ ክትሕጎስ፣ ክትስእን፣ ክትሓርቕ እንተ ደኣ ኮይኑ ኣጸጋሚ እዩ ዝኸውን ማለት እዩ። ምኽንያቱ ገንዘብ ሲ ናይ መወዳእታ ናይ ዕቤት ኣይኮነን። ንኣብነት ሕጂ ገዛ እሞ ኺድ ሃይለ፣ ላፕቶፕካስ ቆልዓ ሰይርዋ ጸኒሑ። ማእኸል፣ ማእኸል። እንታይ ምገበርካ? ኣማራጺ የለን። ኣማራጺ። ሕጂ ንስኻ ሲ ክንዲ ዝትውድእ ዋጋ 20,000፣ ዋጋ 30,000 ኢልካ ወስ ወስ ገለ ተልካ ሲ የርብሓካ ዶ ኸውን ንዓኻ? ሕጂ ምናልባሽ ዋዕ፣ ሕጂ እቲ ቆልዓ እኮ ክጻወት ክብል ከሎስ እቲ ቤትሮ ኢዱ ሴርዎ ከይከውን፣ እቲ ናይቲ ላፕቶፕ ኢዱ ተጨንዲሑ ከይከውን፣ ገለ ስባር ዓይኑ ሃሪምዎ ከይከውን፣ ዝወደይ ደሓን ዲኻ ዶ ይቐልል መጀመርያ? ዋላ ዋጋ ክንድዚ ሽሕ ትውድእ፣ ዋጋ ክንድዚ ገለመለ እንተልካ፣ ሕጂ እቲ ውክልናኻ ናብ ገንዘብ ይኸይድ ኣሎ ማለት እዩ። ስለዚ ገንዘብ ጥራይ ኢልካ ምሕሳብ ሲ ናብ ሕርቃን ከምርሓካ ይኽእል እዩ ማለት እዩ። ካልእ፣ ካልኦት ሰባት ጸላእትኻ ኣይኮኑን። እንታይ ማለት እዩ እዚ? ብመሰረት ፍልቀት ወዲ ሰብ ዕላማ ኣለዎ ሕርቃን። ሕርቃን ሲ ሓደ ስምዒት ኮይኑ ካብ ዘጋጥሙና ጸገማት ክንሃድም ኢሉ ዝተፈጥረ ስምዒት እዩ ማለት እዩ። ስለዚ ሕርቃን ካብ ጸላእትኻ ንምክልኻል ዕላምኡ ይኸውን ማለት እዩ። ንኣብነት በዓልቲ ቤትካ ሲ ከምቲ ድላይካ ኣይትኾነልካን ኣብቲ ዓራትኩም። ኣብ ዓራትኩም። ጸላኢትካ ድያ? ጸላኢት ተዝትኸውን እኮ ኣብቲ ዓራት እውን ኣይምደየበትን። ስለዚ ንሕርቃን ቀረባ ኢኻ ንስኻ። ሕጂስ ዝኾነ ኣብ ጉዕዞኻ ዘጓንፈካ ዘይምቹእነት፣ ጸገም ዝፈጥረልካ ነገር እንተሎ ከም ጸላኢኻ ትጥምቶ እንተ ደኣ ኣለኻ ኾንካ፣ ጸገም ክፈጥረልካ እዩ፣ ንሕርቃን ቀረባ ኢኻ ማለት እዩ። ስለዚ እቲ ጸላኢ ዝበሃል ትርጉምሲ ነቲ ንኣካላዊ ውሕስነትካ ናብ ሓደጋ ዘውድቕ እንተሓዛእካዮ ይሓይሽ ማለት እዩ። እቶም ካልኦት ከም ሓውኻ፣ ከም ሓፍትኻ፣ ከም መጻምድትኻ ግን ነቲ ትእዛዝካ ዘየኽበሩ ጌርካ እንተ ተረዲእካዮ ዝሓሸ እዩ ማለት እዩ። ስለዚ ህይወት ርትዓዊት ኣይኮነትን። ዋላ ኣብቲ ዝበረኸ። ሕጂ ንኣብነት ሓደ ሓደ ግዜ ሰባት መስሓቓት ኢና። እዚ ህይወት ከም ድላይካ ክትኮነልካ ከላ ከም ርትዓዊት ትወስዳ። ምስ ሓሰመትካ ከኣ ዋይ እዛ ህይወት እዚኣስ ትብል። ስለዚ እዚ ዘገርም ነገር እዩ ማለት እዩ። ስለዚ ዘጓነፈካ ከመይ ትርእዮ እዩ ወይ ብኸመይ ትሓርቕ እዩ ደኣ እምበር እቲ ኩነት ኣጠማምታ እዩ እምበር ህይወትስ ዋላ ኣብቲ ዝለዓለ ካልእ። ንኣብነትሲ ንስኻ ደቅኻ ኣስተሪሖም ደቂሶም ኣብ ገዛ ጸንሑኻ። ወዲ ሓፍትኻ ግን ኣጋጣሚ ኮይኑ ብገለ ሓደጋ ዝመተ ክኸውን ይኽእል። ስለዚ ንኣብነት ብሕማም ብኸቢድ መንሽሮ መይቱ ክኸውን ይኽእል። ጥዑይ ቆልዓ ምውላድ ድዩ ሕጂ ዘይርትዓዊት ድገብራ ንህይወት? ስለዚ ኣመለኻኽታኻ እዩ ማለት እዩ። ወዲ ሓወይ ወዲ ሓፍተይ ብኸምዚ መይቱስ ስኢልካ እዩ ጥዑያት ቆልዑት እሞ ገለ ከምኡ እንድሕር ኮይኑ እቲ መረዳእታኻ ትኽክል ኣይከውንን ማለት እዩ። ስለዚ እዚ ኣመለኻኽታኻ እዩ ዝውስኖ ማለት እዩ። ንተፈጥሮ ሲ ማዕርነት ክንቅበሎ ኣለና። ንኹሉ። እዎ፣ ጽቡቕ። ካልእ እንታይ እዩ? ጸዓት ከተባኽንሲ ብጣዕሚ እዩ ሕማቕ። ከንቱ እዩ ጸዓትካ ምብኻን። ምኽንያቱ ክትሓርቕ ከለኻ፣ ንኣብነት ጸዓት ንብሎ ዘለናስ ሓይልኻ ምጥፋእ እዩ። ሓይልኻ ምጥፋእ ማለት እዩ። እወ። ክትሓርቕ ከለኻ፣ ኣብ ሕርቃን ክትጸንሕ ከለኻ፣ ክትገልጾ ከለኻ ነቲ ሕርቃንካ፣ ክትኣልዮም ከለኻ እውን ኩሎም እዚኦም ኤነርጂ የድልዮ፣ ጸዓት የድልየካ እዩ። እንታይ ማለት እዩ? ኣንተ ወስወስ ተብል ነርካ ኢልካ። ዋ፣ ንዑ ዘዋሳውሶ ቀሊል ኣይኮነን። እዚ ስማርት የሎ ጌርካ እምኒ ጸሪብካሉ ነርካ ተትኾን እንታይ ምኾነ? ሕጂ ቀሊል ኣይኮነን ማለት እዩ። ስለዚ ብዙሕ ስምዒት ኣለካ፣ ምሕጓስ እውን ኣለካ እኳ፣ ምጉሃይ ኣለካ። እዚ ነዛ ስምዒትካ ኣብ ሓንቲ ሕርቃን ጥራይ እንድሕር ተሕልፋ ኣለኻ ኮንካ፣ ብኽነት እዩ ማለት እዩ። ስለዚ እዚ እቲ ስምዒታትካ ኣብ ዝግባእ ተወፊርካዮ ቁም ነገር ክህልዎ ይኽእል እዩ ማለት እዩ። ኣብ ሓንቲ ስምዒት ጥራይ ተወፊርካዮ ግን ብኽነት እዩ ማለት እዩ። ስለዚ ትሰዓር ኣለኻ፣ ሓይልኻ ይምንዝዓካ ኣሎ ሕርቃን። ካልእ፣ ብህይወት ክሳብ ዘለኻ ሲ ጸዓት የድልየካ ኣሎ። ነዛ ንኽትነብር ሲ ንኽትዛረብ ጸዓት እኮ የድልየና ኣሎ ሕጂ። ንኹሉ ነዛ ንኽትነብር ጸዓት የድሊ። ኣብዚኣ ነዚ ዝገብሮ ዘለና ሕጂ ነዚ ኣብ ሕርቃን ጥራይ እንድሕር ተጥፍኦ ኣለኻ ኮይኑ ግን፣ ብኽነት እዩ፣ ግዜኻ ዝጠፍእ ኣሎ። ስለዚ ምርጫ ካበይ ይኹን? ኣብቲ ዝሓይሽ ተኾነ ይሓይሽ። ነብስኻ ኣይተታልል፣ ኩልና ፍጡራት ኢና። ሃይለ ንነብስኻ ከም ሓደ ፍሉይ ፍጥረት እንድሕር ትወስዳ ኣለኻ ኮንካ፣ ካልእ ሰብ ልዕሌኻ ከም ዘየለ ትወስዳ ተደኣ ኣለኻ ኮንካ፣ ንክልቴና እዩ፣ ጆኻ ንበይንኻ ኣይኮንኩን ትረስን ኣለኻ መስለኒ። ስለዚ፣ ረስነካ ኣለዎ። እዋ፣ እንተ ደኣ ፈኽፈኽ ክትብል ከለኻ ስርኤካ ኣለኹ። ስለዚ፣ ከምዚ ትወስዳ እንተ ደኣ ኣለኻ ኮንካ፣ ንኻልእ ሰብ ከም ሓደ ንእሽተይ ፍጥረት ኢኻ ክትሪኦ ማለት እዩ። ኣብ ልዕሊኡ ሽዑ ኣቃጫጭ፣ ንዕቀት፣ ገለ ኢኻ ከተርኢ ማለት እዩ። እዚ እንድሕር ከምዚ ኮይኑ፣ እቲ ኣወንታዊ ነቐፌታ ኣይትቕበልን ኢኻ ማለት እዩ። በዚ ቢልካ፣ ንኻልኦት ኒዕካ ንሕርቃን ቀረባ ኢኻ ማለት እዩ። ኣይትንዓቐና እንዶ ወስ ክብሉኻ መዓልቲ ወይ እውን ስምዒት ተገምጣሊ ኢልና። እዋ። ተቃጭጨሉ ሰብ ምጽእ ኢልካ ስማዕ፣ ስማዕ እንዶ። ኣይ ዶ እንታ ወይ ኮንካ ከ ንዓይ ኣብዚ ኢንተርቪው ተግብረኒ ገለ ኢለ ተዝጅምሮስ እንታይ ምገበርካ? ታዕታዕስን በልና። ሓደ ክልተ። እንተቋረጸ እውን ነይሩ ክኸውን ይኽእል እዩ። ሕጂ ንነብስኻ ከም ፍሉይ ምርዳእ ንሰባት ብንዕቀት ክትርድኦም ስለ ዝገብር፣ ኣብ ሓደጋ ከውድቐካ ይኽእል እዩ። ስለዚ ካልእ ከኣ እንታይ ኣሎ? እቲ ትጸድፈሉ ዘለኻ ኩርባስ ሕርቃን ክኸውን የብሉን። ኣብ ንሲ ልክዕ ከም ኣብ ኲናት፣ ዕላማኻ ኣነጻጺርካ፣ ትሕብኣሉ፣ ትጭምተሉ፣ ገለ ክትገብር ዝግብኣካ፣ ኣብ ሕርቃን ከኣኒ በዛ ሕርቃን፣ በዛ ስምዒት እዚኣ ጥራይ ዕንክሊል ትብል እንተ ደኣ ኣለኻ ኮንካ፣ ብደይ ዕላማ፣ ብደይ ገለ መጽደፊኻ ሕርቃን ትኸውን ተላ ሓደገኛ እዩ ማለት እዩ። ሓደገኛ። ስለዚ ሲ መጽደፊኻ ሕርቃን ኣይትኹን ኢና ንብል ዘለና ማለት እዩ። ብሕርቃን ዝርከብ ነገር ከ የለን። ኣብነት ሲ ኩሉ ኣብ ህይወት ክትረኽቦ ትደሊ ሲ ብሕርቃን እንተዘይኮነ እዩ ዝሓይሽ። ምኽንያቱ ሰባት ከደናግር ይኽእል እዩ፣ ከም ሓደ ጽጉም እውን ክርድኡኻ ይኽእሉ እዮም። ስለዚ ሽግር ወይ ብድሆ ጸገም ኣብ ዘጋጥመካ ቀጥታ ትሓርቕ ትኽእል ኢኻ። እቲ ዝሓለፈ ሕርቃንካ ግን ኣቐዲምካ ለሊኻ ሽግርካ ንመፍትሒ፣ ነቶም ብድሆታት፣ ነቶም ጸገም ናብ ብድሆታት እንድሕር ቀይርካዮ ኢኻ ክትዕወት እትኽእል። ስለዚ ምስ ሰባት ትላዘብ ክሳብ ዝሃለኻ ነቲ ምልዛብካ ከም ሓደ ሕማቕ ዕድል ወይ ከም ቅርሱስ ክትስይሞ የብልካን። እንታይ ማለት እዩ እዚ? ቆልዓ ወደይ ኩሉ ግዜ ይእዘዘኒ እዩ ኢልካ ትኣምን። ንኣብነት መጻምድተይ ኩሉ ግዜ ትሰምዓኒ እያ፣ ኩሉ ግዜ፣ ካብ ኩሉ፣ ቀጻሊ ኣብ ስራሕ ኣነ ምስ ኣተኹ እየ፣ ሰላም ኣእምሮ ኣለኒ፣ ኩሉ ግዜ ዓለም ርትዓዊት እያ። እወ፣ ርጉእ እየ፣ ጽቡቕ ድቃስ እየ ዝድቅስ፣ ዕቤት ስራሕ ምስ ረኸብኩ እየ ትብል። ሕጂ እዚ ብሓሳብካ ኢኻ ትብሎ ዘለኻ። ተዘይኮነ ኸ? ምኽንያቱ ናይ ሓሶት ስየማስ ኣሎ። ናይ ሓሶት እንድሕር ትስይም ኣለኻ ኮንካ ንክትሓርቕ ቀረባ ገብረካ ኣሎ ማለት እዩ። ስለዚ እዚኣቶም እቶም ኣብ ሓሳባትና እነዘውትሮም ንሕርቃን ኣቃሊዖም ኣተኣላልያ ብኸምዚ እንተኣለናዮም ነዚ መለኻኽታ እዚ እንተመዓራረና፣ ርጉኣት ኮይንና፣ ጥዑማት ኮይንና፣ ሰላም ዘለዎ ህይወት ክንነብር ንኽእል ኢና ዝብል ግምት ኣለኒ ማለት እዩ። እሞ ጽቡቕ ኣተኣላልያ ሕርቃን፣ ገለገለ፣ ሓበሬታ ሂብካና ኣለኻ፣ ክንኣልዮ ክንፍትን ኢና ብኡ ጌርና። ኤኒወይ ግን ልዕሊ እቲ ኣገባባት እንታይ እዩ? እቲ ሳዕቤናት ተዘይፈሊጥናዮ፣ ማዕረ ክንደይ ክብደት ከም ዘለዎ ተዘይፈሊጥናዮ ንዕርቃን ከኣ ምናልባት፣ እቲ ምእላይ ዝበልናዮ ብግቡእ ከይንኣልዮ ንኽእል ኢና። ስለዚ ሳዕቤናት ምፍላጥ እውን ኣገዳሲ እዩ ይመስለኒ። ሕርቃን እንታይ እዩ ከስዕበልና ዝኽእል፣ እንታይ እዩ ዘውርደልና፣ እንታይ ሽግራት እዩ ዘለዎ ተፈሊጥና ጽቡቕ እዩ። ወይ ፈሪሕና ንገድፎ ወይ ተረዲእና ንገድፎ ሓደ እዩ። ስለዚ ሳዕቤናት እስከ ኣረድኣና። ደሓን ዝበልካና ክንገብሮ ኢና፣ ተዘይኮይኑ ገለ ትብል ኣለኻ። ሕርቃን እንታይ ከም ዝገብር ከኣ ክንሪኦ እንዲና። ንስኻ ዝመስለካ ክትገብር ኢኻ፣ ንሱ ከኣ ዝመስሎ ክገብር እዩ ማለት እዩ። ግን ቅድሚኡ ብዛዕባ ግጉያት ብሂላት፣ ብዛዕባ ሕርቃን፣ ንሕርቃንሲ ብግጉይ ክንርድኦ ዝገብሩ ብሂላት ገለገለ ክንጠቅስ ኢና። ደቂ ኣንስትዮ ሲ ዝያዳ ደቂ ተባዕትዮ እየን ሓራቓት ዝብል ዘረባ ኣሎ። እዚ ብቐሊሉ ሓቂ ኣይኮነን። መጽናዕትታት ከም ዘረድእዎ ደቂ ኣንስትዮ ዝያዳ ዓበድበድ ይብላ እየን። ብገምጋም ግን ሓደ ክልተ ግዜ ብሰሙን እዩ ክኸውን ዝኽእል። ይኹን እምበር ደቂ ተባዕትዮ ብጽኑዕ እዮም ዝሕዝዎ ነቲ ብርቱዕ ከቢድ ዝኾነ ሕርቃን እዮም ዝሓርቁ። ግስም ከኣ ኣላ ምሳእ። ሕጂ ደቂ ኣንስትዮ ግን ይነኽስኦ፣ ነዊሕ ሕዝኦ ማለት እዩ። ይቕየማሉ እየን። ስለዚ ሕርቃን ሕማቕ እዩ። ደሓን ቁሊሕ ኣይትበልና ኣይተቐየመትና። ሕርቃን ሕማቕ እዩ ዝብሉ ከኣ ኣለዉ። ሕጂ ሕርቃን ዝተፈላለየ ኣወንታዊ ዕላማ እንተ ደኣ ተጠቒምናሉ፣ ካብ ወጥሪ ክንሃድም፣ ሓይሊ ክህበና፣ ሓደ ሓደ ግዜ ገለ ክትብል ከለኻ ከኣ ንሰብ ህድድ ህድድ ምባል ከኣ ንያትካ ከዕብዮ ይኽእል እዩ። ከተባብዓካ ይኽእል። እዋ። ኮንፊደንስ። ኦኬ። ሕጂ ገለ ካብቲ ጽሑፋት ከም ዝገልጾሲ፣ ንኣብነት ጋንዲ፣ ማርቲን ሉተር ሓራቓት ከም ዝነበሩ ይገልጽ። ግን እዚኦም ንኣወንታዊ ዕላማ፣ ንማሕበራዊ ጽገና ስለ ተጠቕምሉ ውጽኢታዊ ኮይኑ ነይሩ ማለት እዩ። ስለዚ ንጽቡቕ ተተጠቂምናሉ ውጽኢታዊ እዩ ማለት እዩ። ሕርቃን ጽቡቕ እዩ ዝብሉኻ ኣለዉ። ዋእ፣ ዓመጽ እንድሕር ዝውዕል ኮይኑ፣ ንብረት ዘዕኑ እንተ ደኣ ኮይኑ፣ ኣብ ጾታዊ ዓመጽ፣ ኣብ ወልፊ፣ ኣብ ሰባት ምቑሳል ገለ ዝውዕል ተኾይኑ፣ ብርግጽ እዚ ጽቡቕ ክኸውን ኣይክእልን እዩ። ካልእ ብግልጺ ትገልጾ እንተኾንካ ጥራይ እዩ ኣሸጋሪ ዝኸውን ዝብሉኻ ኣለዉ። ብጣዕሚ ውሑዳት ሰባት እዮም ሕርቃኖም ዝገልጹ፣ 10 ካብ 100፣ 90 ካብ 100 ግን ይዓብስዎ እዮም። ስለዚ ሲ ክዓብስዎ ከለዉ ክዛረበሉ ይደልኒ፣ ኣነ ብፍጹም ዝሓርቕ ሰብ ኣይኮንኩን እናበሉ እዮም ዝዓብስዎ። ስለዚ ከምዚ እንተ ደኣ ኮይኑ፣ ናይ ብዙሓት ኣድህቦ ክረኽቡ ይክእሉን እዮም፣ ናብ ጸገም ክኣትዉ ከኣ ይኽእሉ እዮም ማለት እዩ። እንዳዓበኻ ኣብ ትኸደሉ ሲ ዝያዳ ቁጡዕ ኢኻ ትኸውን። ዋእ፣ ንዓበየ ኣብ ዝኸደሉ ሲ እንታይ ዝበሃል፣ እናበለየሉ እዩ ዝኸይድ ዝበሃል ኣሎ። ሰብ ከኣ ልክዕ ከምዚ ነቢት ንዓበየ ክኸይድ ከሎ እናመቀረ እዩ ዝኸይድ። እናመቀርና ክንከይድ ኢና። ምቅር ትኸውን። ምቅር ንኸውን። እንጂ ሕርቃን ኣተሓሳስባ እዩ ዝብሉኻ ኣለዉ። ዋእ፣ ኣተሓሳስባ ጥራይ ኣይኮነን። ትሓርቕ ከለኻ ኣፍ ልብኻ ኣሕመካ፣ ረሃጽ ገብረልካ፣ ሰራውርካ ግተር። ድሕሪ ከምዚ ኮይኑ ደኣ እሞ ኣካላዊ ነገር ከኣ ኣለዎ። ስለዚ ኣተሓሳስባ ጥራይ ኣይኮነን ማለት እዩ። ስለዚ ገለ ውሑዳት ሰባት ጥራይ እዮም ብሕርቃን ዝጽገሙ ዝብሉኻ ኣለዉ ኢልናዮ ነይርና። ሰብ እኳ ዘይኮነስ እንስሳ እውን ከይተረፈ ራጋሕ። ራጋሕ እዩ። ስለዚ ኣድማሳዊት እያ፣ ፍትሓዊ ዝኾነ ስምዒት እዩ ኸዓ። ሕርቃን ውጽኢት ግርጭት እዩ ዝብሉኻ ኣለዉ። ሓደ ሓደ ግዜ ክኸውን ይኽእል እዩ። ግን ገለ ገለ ሰባት ከምቲ ዝበሃል፣ ጀሚርካያ ነይርካ፣ ኮስትሞይ ጸቢብኒ ትብል ነይርካ። ኩነታት እውን ከምኡ ክገብረካ ይኽእል እዩ። ገለ ሕማቕ ጨና፣ ቃንዛ፣ ሙቐት ምስ ዝቃልዑ እውን ክሓርቁ ይኽእሉ እዮም ማለት እዩ። ስለዚ ሰብ ሓሪቑ ኢልካሲ ዘተሓማሚ ኣይኮነን፣ ናይ ኩልና እዩ ኢና ንብል ዘለና። ስለዚ ኣብ ሳዕቤናት ክንሰግር። እዋ። ሳዕቤን ሕጂ ክንኣልዮ ኢና፣ በዚ ዝበልካና ኢልካኒ ነይርካ። ተዘይኣሊኻዮ ኸ? ኣብኣ ትደኻ፣ ሕርቃንካ ኣለዎ ስራሕ ማለት እየ። ገለ መለ፣ ዋላ እዚ እዛ እኳ ክጋታተር እዩ፣ ደድሕሪኣ ትስዕብ፣ ሽዑ ሓይሊ ዘለካ ክመስለካ ክእል እዩ፣ ሓይልኻ ይረሸሽ ዝብል ማለት እዩ። እዋ፣ ዳሕራይ ቀጻሊ ከም ዝበልናዮ ዝኾነ ሰብ ደተስኣካ ተኾይኑ ሕንሕን ትብል ተኾንካ፣ ክትውድእ ኢኻ፣ እንታይ እዮም ዝብልዎ፣ ፒስቶና ገለ መለ ዝብልዎ እዞም መካኒክ፣ ፒስቶና ኸውን ክትውድእ ትኽእል ኢኻ። ሽዑ ናብ ምትካኽ፣ ፒስቶና ምስ ኣባላሸወስ ጸሊም ትኪ ዶ ተውጽእ፣ ናብ ምትካኽ ትኣቱ። ምትካኽ ተመጺኡ ወቕዒ ልቢ ይመጽእ። ወቕዒ ልቢ፣ መስተ፣ ካልእ እንዳበሉ ሕማቕ ኣመላት ክጥረዩ ይኽእሉ እዮም ማለት እዩ። ዘይውሑስ ዝኾነ ጾታዊ ርክብ ከኣ ኣብ ገዛኻ ኩሪፍ ኩሪፍ ስለ ዘዝበልካ ከኬድካ ሕነ ትፈዲ ዘለኻ መሲልካ፣ ሰበይተይ ተኾርየኒ እያ ትብል ነይርካ ሓንቲ። ከኬድካ እንድሕር ደገ ፋሉል ኬድካ ዘይውሑስ ጾታዊ ርክብ ትፍጽም ኢኻ። ናብ ሓደጋ ክትወድቕ ትኽእል ኢኻ። ዳሕራይ ሓራቓት ሰባት ሓሙሽተ ዕጽፊ ካብቶም ደሓን ዝኾነ ሕርቃን ዘለዎም ሰባት ኣብ ስርሖም ንሓደጋ ዝተቓልዑ እዮም ማለት እዩ። እንታይ ይመጽእ ሽዑ? ጌጋ ሕቶ ምቕራብ፣ ኣብ ብዘይ ፍቓድ ምድንጓይ፣ ኣሽካዕላል፣ ብቐትሩ ምሕላም፣ ጎነጽ፣ ሕሜታ ኣብ ስራሕ ይመጽእ ማለት እዩ። ስለዚ ብኣኻ ዝእለዩ ሰባት ከኣ ደቅኻ፣ ሰበይትኻ ገለ ንበሎም ማለት እዩ። እዚኣቶም ከኣ ብሰንኪ እቲ ኣመላትካ ዝያዳ ንኻልእ ሕማማት ተቓልዑ። ንኣብነት ብሰንኪ ሕርቃን ናብ ሽጋራ ምትካኽ ተኣቲኻ ንበዓልቲ ቤትካ 25 ሚእታዊት ብልእምቲ ኣትካኺት ናብ ወቕዒ ልቢ ዝተቓልዐት ክትከውን ትኽእል እያ። ድሓር ጸዓትካ ጨዊ። ኩሉ ግዜ ሲ ህውሕ ክትብል ተሕልፎ ኣለኻ ኮንካ፣ ኣብ ሕርቃን ተሕልፎ ኣለኻ ኮንካ፣ እዋ፣ እምኒ ዘፈንቅል ሓይሊ እኳ ኢኻ ተጥፍእ። እዝስ ደሓን እምኒ ምፍንቃል ይሓይሽ። ስለዚ ጸቕጢ ደም ከኣ ይውስኽ እዩ። ጸቕጢ ደም እንድሕር ወሲኹ ንዝተፈላለየ መትነ ልባዊ ጸገማት ኣቃሊዑ ንሞት ቀረባ ክገብረካ ይኽእል እዩ። ብዙሕ ክትበልዕ ትኽእል ኢኻ፣ ብኡ ኣቢልካ ናብ ክረሻ ከተምርሕ ትኽእል ኢኻ። ስለዚ ዕለታዊ ሚልዮናት ሰባት ህይወቶም ኣብ ዘየርብሕ መርዛም ሕርቃን የጥፍእዎ እዮም። ስለዚ ዝኾነ ሰብ ግን ካብ ሕርቃን ነጻ ኣይኮነን። ስለዚ ሕርቃን ንኹሉ ዓይነት ሰብ ብማዕረ ጸገም ዝፈጥር እዩ ማለት እዩ። ጽቡቕ ያዕቆብ ሃይለ፣ ጽቡቕ ሓበሬታ ሂብካና ኣለኻ። እቲ ሳዕቤናት እኳ ኣዝዩ ከፍርሕ መዓት እዩ። እቲ ኣተኣላልያ ነጊርካና ኣለኻ። እንተፈሪሕና እንተተረዲእና መቸም ካብቲ ሕርቃን ክንእለ ኢና ተስፋ ንገብር። ኣዝዩ ከቢድ እዩ። ሳዕቤናቱ ጥራይሲ ካብ ሰብ ምዃን ይኣልየካ እዩ። ማሕበራዊ ከም ዘይትኸውን እዩ ዝገብረካ። ስለዚ ክነወግዶ። እንታይ መጻኢኻ ከበላሽወልካ ይኽእል እዩ። እቲ ዝኸፍአ ከኣኒ ኣብ ዘይዕለትካ ከም ትመውት ክገብረካ ይኽእል እዩ። ምኽንያቱ ሕርቃንሲ ከተገናዝብ እውን ዕድል ስለ ዘይፈጥረልካ። እዚ ኣብ ዘይ ግዜኻ ጅሆ ናይዚ ስምዒት እዚ ክትከውን የብልካ። ጽቡቕ። ሕረቕ ማለት ግን ኣይኮነን። ደሓን እቲ ሕርቃን ኩሉ ግዜ መናብርትና እዩ፣ ግን ክንቆጻጸሮ ክንክእል ኣለና እዩ እቲ መዛረቢ። ደሓን ኣይትሕረቕ በቃ ደሓን ከምቲ ዝደለኻዮ ከም ዝመሃርካዮ ክንከውን ኢና። እሞ ጃኬኖ እስከ ኣብዚ ቁሩብ ንረዳድኣሉ እንታይ ኣሎ? ሕርቃን መዓስ እዩ ጸገም ዝኸውን? ኣብ ምዝዛም ገጽና ኢና ዘለና እሞ ሕርቃን መዓስ እዩ ኣብ ጸገም ዝበጽሕ? እቲ ሬት ከኣ ወይ ድማ እቲ ደረጃታት እውን ክንፈልዮ ኣለና እሞ መዓስ እዩ ጸገም ዝኸውን፣ መዓስ እዩ ንቡር፣ መዓስ እዩ ዘይንቡር ከኣ ምርድኡ የድሊ እዩ ይመስለኒ። ኣብዚ ገለ በለና ብዘይክኡ ክትንከፍ ዘለዎ ኣርእስቲ እውን ኣሎ ትብሎ ተልዩ ምስኡ ስኽስኽ ኣቢልካ መዛዘሚ። ሕርቃን መዓስ እዩ ጸገም ዝኸውን ንዝብል ክሳብ ክንድኡ ከኣ ክንሰናበድ የብልናን። ሕርቃንሲ ናይ ኩልና እዩ፣ ኣድማሳዊ እዩ። ሕርቃን ከኣኒ ካባና ዝፍለ ኣይኮነን። ልክዕ ከምቲ እልል እንዳበልካ ትሕጎሶሲ ሕርቃን ከኣ ቦታ የድልዮ እዩ። ግን ክገዝኣካ የብሉን ኢና ክንብል ውዒልና። ስለዚስ ሕርቃን ክህሉ ከም ዘይብሉ ጌርካ ምውሳድ፣ ሕርቃን ዘይምህላው ጥዕና ዘይምህላው እንዲ ክኸውን ዝኽእል። ግን እወ፣ ሕጂ ጸገም ዝኾነሉ ግን ገለ ሰባት እንታይ እዮም ዝብሉ፣ ዝኾነ እዋን ምሕራቕ ጸገም የብሉን ክብሉ ከለዉ፣ ካልኦት ድማ ትበሃሃለሉ፣ ትዘራረበሉ ክሳብ ዘለኻ ኣብ ህይወትካ ጸገም እንተዘይፈጢርልካሲ ጸገም ኣይኮነን እዮም ዝብሉ። ስለዚ ስምዒትና፣ ኣእምሮና፣ ድሌትና ዘካትት ሓይሊ ክሳብ ዝኾነ ነድሪ ኣለዎ። ብመጉዳእቲ፣ ብጸርፊ ዝንጸባረቕ እዩ ማለት እዩ። ስለዚ ጎዳኢ እዩ፣ ክሳብ ሞት እውን የብጽሕ እዩ ኢና ንብል ዘለና። ስለዚ ተዓቃኒ ግን ክኸውን ኣለዎ፣ ክትዕቅኖስ ክትክእል ኣለካ። ንኣብነት ኣብ ሰሙን ወይ ኣብ መዓልቲ እንዳበልካ ክትዕቅኖ። ኣብ መዓልቲ ሓደ ክልተ ግዜ ትሓርቕ እንተ ደኣ ኣለኻ ኾንካ፣ ወይ ልዕሊ 10 ግዜ ትሓርቕ እንተ ደኣ ኣለኻ ኾንካ፣ እዚ በቲ መጠኑ ማለት እዩ። እዚ ካልእ ኸኣ እቲ ጻዕቂ፣ እቲ ጻዕቂ ኸኣ ቁጽሪ ሂብና ንዓቅኖ። ጻዕቂ ካብ ሓደ ክሳብ ሰለስተ ቢልናዮ ከም ሓደ ከም ቁጥዐ ንውሰዶ። ኣርባዕተ ክሳብ ሽዱሽተ ከም ሕርቃን ንውሰዶ። ሸውዓተ ስጋብ ትሽዓተ ዘሎ ከም ነድሪ እንድሕር ወሲድናዮ፣ ኣበየናይ ኢኻ፣ ኣበየናይ ደረጃ ኢኻ ዘለኻ? ስለዚ ብጻዕቅን ብመጠንን ክዕቀን ይኽእል እዩ። ስለዚ ዘየርብሓካ እንድሕር ኣሎ ኮይኑ፣ ሓይልኻ ዘጥፍኣልካ እንተ ደኣ ኣሎ ኮይኑ፣ እዚ ጸገም እዩ ማለት እዩ። ኣእምራዊ ጸገማት ይፈጥረልካ እንተ ደኣ ኣሎ ኮይኑ፣ ኣየጥዕየካን እዩ። ስለዚ ዘጥዕየካ ተዓቃኒ ከምዚ ጌርካ እንድሕር ዓቂንካ፣ ከምዚ ሎማዓንቲ ካብ ገዛ ክትስእ ከለኻ ቆልዑ ተወሊዖምኻ እንድሕር መፂኻ፣ ኣብ ስራሕ ምስ ከደ መሳርሕትኻ ተወሊዕካ፣ ኣብ መገዲ እንዳኸድካ ኣብ ኣውቶቡስ ዲኻ እንዳተሰቐልካ ጎኒፅካ ሓደ ተወሊዕካ ኣይጠዓኻን። ስለዚ ሕጂ ነይሩ ነይሩ ብፍጻሜ ብገለ ክመጽእ ጸገም ኣይኮነን። ቀጻሊ ግን ክደጋገም እንድሕር ኮይኑ፣ ብሰሙን ከኣ ከምዚ ንብሎ ዘለና ልዕሊ 10 ንመዓልቲ ከምኡ እንዳበልካ ትኸይድ ተደኣ ኣለኻ ኮንካ ግን ጥዕናዊ ጸገም እዩ ማለት እዩ። ምናልባሽ ክንኣቱ ከለና ሃይለ ዘይሓርቕ ኣሎ ድዩ ገለ ኢልካ ዝዛረብ ነይርካ እሞ፣ እዋእ ሰብ ኢኻ፣ ሰብ ስለ ዝኾንካሲ ስምዒት ክሳብ ዝሃለወካ በዓል ስምዒት ኢኻ ገለ ተባሂልና ነይርና። ግን ክኢላታት ስነ ኣእምሮ ከም ዝገልጽዎ፣ ገለ ሰባት ስምዒት ዘይብሎም ወይ ሕርቃኖም ክገልጹ ዘይክእሉ፣ ካልእ ስምዒታቶም ክገልጹ ዘይክእሉ ኣለክሲቲሚያ ኢሎም ዝሰምይዎም ዝጽውዕዎም ኣለዉ ማለት እዩ። ንሶም ዘንጸባርቕዎ ባህሪ ከኣ እንታይ እዩ? ስምዒቶም ንምልላይ ይሽገሩ። ተሓጒሶም ድዮም ጉሂዮም ድዮም ኣይፈልጡን። ደረቕን ቀጻልነት ዝመልኦ መለለዪ ዘለዎ ዝምድና ህልዎም፣ ሓጎስ ዝጎደሎም፣ ስምዒት ጉድለት፣ ናይ ስምዒቶም ንቕሓት ጉድለት ዘለዎም፣ ኣካላውን ኣእምሮኣውን ስምዒቶም ንምፍላይ ዝሽገሩ፣ ምውሳን ኣዝዩ ቅኑዕ ወይ ስነ-መጎታዊ ገይሮም ዝወስድዎ፣ ንሓንቲ ምውሳንሲ ግዜ ዘጥፍኡ ማለት እዩ። ናይ ካልኦት ስምዒት ግር ድብሎም ማለት እዩ። ተሓጒሱ ድዩ ጉሂዩ ድዩ? ንኻልኦት ድንጋጸ ዝጎድሎም፣ ብሙዚቃ፣ ስእሊ፣ ስነ ጽሑፍ ዕጅብ ዘይብሎም ማለት እዩ። በቲ ከዘናግዕ ዝኽእል ውሑድ ዝኽርታት ዘለዎም እንተ ደኣ ኮይኖም፣ እዚኦም ከም ሓደ ናይ ስነ ኣእምሮ ጸገም ተወሲዱ ኣለክሲቲሚያ ኢሎም ክጽውዕዎ ይኽእሉ እዮም። ስለዚ ከም ጸገም ኢና ከነለልዮ ንኽእል ማለት እዩ። ስለዚ እዚ ከዛርበና ዝወዓለ ብሕርቃን ኢና እውን ተዛሪብና መስለኒ። ሕርቃንሲ ናይ ሰብ መፈጠሪ እዩ። እዚ ኣብቲ መትናዊ ስርዓት ኣብቲ ናይ ነርቭታትና ማለት እዩ። ኣብኡ ዝህነጽ ስምዒት ክሳብ ዝኾነ ንክሃስየና ንዝመጸ ንህቦ ሓያል ስምዒት ደኣ እምበር፣ ሕርቃን ኣብ ዝኾነ ነዘውትሮ ጅሆ ናቱ ክንከውን ኣይግባእን። ስለዚ ሕርቃን ስምዒታዊ ግብረ መልሲ ኮይኑ ብኣካላውን ኣእምራውን ነጸብራቕ እዩ ዝንጸባረቕ። እዚ ነጸብራቕ እዚ ግን ልክዕ ከምቶም ኩሎም ስምዒታትና ለውሃት፣ ዝኽሪ፣ ሓጎስ፣ ሓዘን ንብሎም ማዕረ ማዕሪኦም ስለ ዝኾነ፣ ሰብ ንምንታይ ሓሪቑ ኢልካ ዘተዓዛዝብ ወይ ዘዛርብ ኣይኮነን። እንታይ ደኣሉ ሕርቃን ግን ማዕረ ክንደይ ሰብኣዊ ስምዒት ከም ዘለካ ዝሕብር ስለ ዝኾነ፣ ኣብ ተጓዳኢ ዕላማ ደኣ ከነውዕሎ የብልናን፣ ዘብኩረና ክኸውን የብሉን። ሓይልና ጨውዩ ኣብ ዘየርብሕ ግዜን ጉልበትን ነጥፍኦ ክኸውን ደኣ የብሉን እምበር፣ ሓሪቐ ኢልካ ኣይትብል፣ ዘርከበ ዝውልዓካ ከኣ ኣይትኹን። እሞ ጽቡቕ፣ ብዛዕባ ሕርቃን ጽቡቕ ዝኾነ ሓበሬታ ሂብካና ኣለኻ። ኣዝዩ ጽቡቕ፣ ዘየሕርቕ። ዘየሕርቕ ሓበሬታ ብዛዕባ ሕርቃን ሂብካና ኣለኻ። ኣዚና ኢና ነመስግነካ። ክብረት ሃበልና። ሰማዕትና ወይ ተኸታተልትና እውን ብኹሉ ብእዝኖም ዝከታተልዎ፣ ብዓይኖም ዝከታተልዎ፣ ብክልቲኡ ዝከታተልዎ ነዚ መደብና ብኩሉ ኣገባብ ኣክሰስ ወይ ድማ ብኩሉ መንገዲ ፈጢርናሎም ስለ ዘለና፣ ኣብዚ ጉዳይ እዚ ዘለዎም መረዳእታ ክብ ኢሉ ክኸውን ወይ ድማ ተመሓይሹ ክኸውን ተስፋ ንገብር። ዝኾነ ርእይቶ እንተሃልዩኩም፣ ሓበሬታ ብቴሌፎን ብምድዋል ክትህቡና ትኽእሉ ኢኹም። እዚ ኣርእስቲ እዚ ክድገም ወይ ብዛዕባ እዚ ርእስቲ እዚ ከም ዝበለ ሓበሬታ ወይ ምኽሪ ይወሰኸና ትብልዎ እንተ ደኣ ሃልዩ፣ ክፉት እዩ ኣፍ ደጌና። ዝደለኹም ኣርእስቲ ሞያዊ ምኽሪ ከነቕርበልኩም ንኽእል ኢና። ንሎሚ ግን ነዚ ሞያዊ ምኽሪ ክበና ዝወዓለ ኣቶ የቆብ ሃይለ፣ ክኢላ ጥዕና ስነ ኣእምሮ፣ ክነመስግኖ ንፈቱ። ብሽምኩም ነመስግኖ። ኣዚና ኢና ባህ ኢሉና ዘሎ። ካብ ሕርቃን ገላጊሉና ኣሎ። ካብ ሕርቃን ይገላግልካ። ኣሜን። እሞ ዝተርፈና እንታይ እዩ? ምናልባት ተኸታተልትና ፐርሰናሊ ወይ ድማ ብውልቆም፣ ብውልቅኻ ክደልዩኻ ይኽእሉ እዮም። ዝኾነ ሓበሬታ ክደልዩ እውን ይኽእሉ እዮም እሞ ብውልቆም ክውከሱኻ ምስ ዝደልዩ፣ ቴሌፎንካ ክትህብ ፍቓደኛ እንተ ደኣ ኮንካ፣ ቴሌፎንካ እንተሃብካዮም ኣገዳሲ ኮይኑ ይስምዓኒ። ምኽንያቱ ፐርሰናል ዝኾነ ወይ ውልቃዊ ዝኾነ ሕቶታት እውን ክህልዎም ይኽእል እዩ እሞ፣ ፍቓደኛ እንተኾንካ ቴሌፎንካ ትህቦም። ብኣይ ወገን ክፋነወኩም ግን ዝኸበርኩም ተኸታተልትና፣ ዝኾነ ሓበሬታ ምስ ዘለወኩም እቲ ልሙድ ቴሌፎነይ 07284047 ብምድዋል ዘለኩም ርእይቶ፣ ዘለኩም ሓሳባት ክትህቡና ትኽእሉ ኢኹም። በዚ ቻነል እዚ ክቐርብ ኣለዎ ትብልዎ ዝተፈላለየ ጉዳያት እውን ክነቕርበልኩም ንኽእል ኢና። እሞ ናይ ሎሚ ኣጋይሽና ሃርሞኒ መድሕን እውን በዚ ኣጋጣሚ ክነመስግና ንፈቱ። ክሳብ ሕጂ ኣእዳዋ ክተወዛውዝ፣ ገጻ ከም ዝተፈላለየ፣ ሓቀይ ድየ? ገልጠምጠም ክነብላ ውዒልና እሞ፣ ንሳ እውን በዓልቲ ዕላማ እያ። ኣዚና ኢና ነመስግነኪ፣ ክብረት ሃበልና። ምሳኺ ፍሉይ ዕላል ክህልወና እዩ ብካልእ ኣጋጣሚ። በዚ ሎሚ ግን ነዚ ናይ ሎሚ ጋሻና ንቕድም ክነፋኑ፣ ያዕቆብ ሃይለ የቐንየልና ይብሉኻ ኣለዉ ተኸታተልትና እሞ፣ ቴሌፎንካ ክትቦም ፍቓደኛ እንተኾንካ ዕድል ክበካ። ሕራይ፣ ንናይ ኩልና ዕቤት ንሕና እውን ስራሕና ክነዕቢ፣ ክእለትና ክነዕቢ፣ ንኩሉ ሓጋዚ ክሳብ ዝኾነ ቴሌፎነይ 07344156። የቐንየልና፣ ርእይቶኦም ከኣ ንጽበ ንሕና።